ኣብዚ ናይ ሎማዓንቲ ክሪኦ ሓሲበ ዘለኹ ግዜኹም ጥራይ ሂብኩም ብናፃ ገንዘብ ከይወፃኹም ተማሂርኩም ክሰርሕዎም ትኽእሉ ስራሓት እዮም ማለት እዩ ኣምፂኤልኩም ዘለኹ። እዞም ስራሓት እዚኦም ከመይ ጌርኩም ክትመሃርዎም ትኽእሉ፣ እንታይ እንታይ የድልየኩም ንክትመሃርዎም፣ ድሕሪ ምምሃርኩም ንባዕሉ ኣብ ምንታይ ስራሕ ክትረኽብሎም ትኽእሉ ንዝብል ሎማዓንቲ ክንርኢ ኢና ማለት እዩ። ምስ ተምሃርኩም ድሕሪ ክንደይ ክትለምድዎ ትኽእሉ ነቲ ስኪል ንዝብል ድማ ክንፍትሾ ኢና ማለት እዩ። እዞም ናይ ሎማዓንቲ ስኪል ክንሪኦም ሓሲበዮም ዘለኹ ንኩሉ ሰብ ክጠቅም ይኽእል እዩ ማለት እዩ። ብፍላይ ኣብዚ ካናዳ ዘለኹም ሰባት ፉል ታይም እንዳሰራሕኹም ፓርት ታይም ካብቲ ቆፂርኩም ካልኣይ ግዜ ትሰርሑ ከም ፓርት ታይም ኮንኩም ኣብ ገዛኹም ወይ ከዓ ብኣካል ከይድኩም ክሰርሕሎም ትኽእሉ ኢኹም ማለት እዩ። እዞም ናይ ሎማዓንቲ ስኪላት ንብዙሕ ሰብ ክጠቅም እዩ ዝበልኩም ስኪላት እዮም ማለት እዩ። ክንደይ ግዜ ይወስደልና ንብል ነዞም ኩሎም ሞያታት ንክንምሃሮም ከዓ ኣነ ከረጋግፀልኩም ዝደሊ እንታይ እዩ፣ ኮፍ ኢልኩም ግዜኹም ሂብኩሞም እንድሕር ተማሂርኩም ካብ 3 ወርሒ ስጋብ 6 ወርሒ ክወስዱልኩም ይኽእሉ እዮም ማለት እዩ። ድሕሪ እዚ ኩሉ ግን እመኑኒ ነዞም ኩሎም ሞያ ተማሂርኩም ማስተር እንድሕር ኣቢልኩሞም ፅቡቅ ጌርኩም እንድሕር ክኢልኩሞም፣ ከምዚ ክብል ከለኹ ኣብ ናትና ሕብረተሰብ ጥራይ ክሰርሕሎም ዘይኮነ እንድሕር ደሊኹም ምስ ብዙሓት ዓለማት ዘለዉ ህዝቢ ተራኺብኩም ስራሕ ምስኦም ክሰርሑ ትኽእሉሉ መንገዲ ድማ ከም ዘሎ ክሕብረኩም ይደሊ ማለት እዩ። ከመይ ጌርኩም ምስኦም ክትራኸቡ ትኽእሉ ንድብል ሎማዓንቲ ክንርኢ ኢና ማለት እዩ። ስጋብ መወዳእታ ናይዚ ቪድዮ ብሓንሳብ ንፅናሕ ማለት እዩ። ሰላም፣ ንመጀመርያ ግዜኹም ትመፁ ዘለኹም ሽመይ ናሆም ይበሃል። እዚ ቻናል እዚ ጠቃምን መሃርን ቪድዮታት ስለ ዘዳሉ ሳብስክራይብ ብምግባር ናይዚ ቻናል ፋሚሊ ኩኑ ማለት እዩ። ሶ ናብ ናይ ሎማዓንቲ መደበይ ክንኣቱ ኢና ማለት እዩ። ከም ቀዳማይን ንመጀመርያን ክንሪኦ ሓሲበ ዘለኹ ሓደ ሰብ ተማሂሩ ካብ 3 ወርሒ ስጋብ 6 ወርሒ ተማሂሩ ክሰርሓሉ ዝኽእል ኢለ ቀሪበ ዘለኹ ኮንተንት ራይቲንግ እዩ ማለት እዩ። መቸም ኣብዚ ሰዓት እዚ ብዙሕ ሰብ ሶሻል ሚድያ ይጥቀም ኣሎ። ብሶሻል ሚድያ ተጠቂሙ ከዓ ብዙሕ ስራሕ ዝሰርሕ ዘሎ ግዜ ማለት እዩ። ሶ እዚ ኮንተንት ራይተር ዝተምሃረ ሰብ ወይ ምስ ግለሰባት ወይ ድማ ምስ ካምፓኒታት ወይ ድማ ንገዛእ ርእሱ ፅሑፍ ፅሒፉ ከዳሉ ይኽእል እዩ ማለት እዩ። ከምዚ ክብል ከለኹ ንሓደ ሰብ ካብ ሓደ ቋንቋ ዝተፃሓፈ ናብ ካልእ ቋንቋ ቀይሩ ብፅሑፍ መልክዕ የዳሉ ማለት እዩ። ከምኡ ድማ ብመልክዕ ቪድዮ ዘሎ ወይ ከዓ ብመልክዕ ኣውዲዮ ዘሎ ናብ መልክዕ ፅሑፍ ቀይሩ ናብ ኮንተንት ገይሩ ብመልክዕ ፅሑፍ ከዳሉ ይኽእል እዩ ማለት እዩ። ከምዚ ክንብል ኮልና ካብ ዝተፈላለዩ ማለት እዩ፣ ንኣብነት ደብዳቤታት ክኸውን ይኽእል እዩ። ከምኡ ድማ ንዩቱብ ዝኾኑ ኮንተንት ክሬሽን ናብ ሓደ ወይ ነቲ ካምፓኒ ወይ ከዓ ንግለሰብ ብፅሑፍ መልክዕ ከዳልወሉ ይኽእል እዩ ማለት እዩ። ቋንቋ ጥራሕ እዩ ዘድልዮ ማለት ነዚ ኩሉ ክገብር። ንኣብነት ብእንግሊሽ ዝተፃሓፈ ፅሑፍ እንድሕር ኣልዩ ናብ ትግርኛ ቀይሩ ናብ መልክዕ ቪድዮ ክስራሕ ከም ዝኽእል ገይሩ የዳሉ ማለት እዩ። ከም ተቆፂሩ ዝሰርሕ እንድሕር ኮይኑ ከምዚ ገይሩ ነቶም ትካላት ወይ ከዓ ነቲ ግለሰብ የዳልወሉ ማለት እዩ። ቪድዮታት ከምኡ ድማ ካብ ኣውዲዮታት ዘለዉ ናብ መልክዕ ፅሑፍ ቀይሩ ከዳሉ ይኽእል እዩ ማለት እዩ። እዚ እንታይ ንብሎ? ኮንተንት ራይቲንግ ንብሎ ማለት እዩ። ከም ዝተፈላለዩ ኮፒራይት ከዳሉ ይኽእል እዩ። ኮፒራይት ፅሑፋት ከዳሉ ይኽእል እዩ። ከምኡ ድማ ትራንስክሪፕሽን ድማ ከዳሉ ይኽእል እዩ ማለት እዩ። ሶ ከመይ ገይሩ ክመሃር ይኽእል እንድሕር ኢልና ድማ ኣብ ዩቱብ ክመሃሩ ይኽእል እዩ ማለት እዩ። እመኑኒ ግድን ገንዘብኩም ኣውፂኹም ክትመሃሩ የብልኩምን ማለት እዩ። ኣነ ንባዕሉ ርእየዮ እየ ማለት እዩ። ወላ ኮርስ ንሸይጥ ኢና ድብሉ፣ ከምዚ ዓይነት ኮርስ ኣለና ብዝተፈላለዩ ክንሸይጥ ንኽእል ኢና ድብሉ ሰባት፣ ካብ 50 ዶላር ስጋብ 100ን ገለን ዶላር ከኽፍሉ ዝደልዩ ሰባት ግድን ደይኮንኩም ከይድኩም ክትመሃሩ ዘለኩም፣ ኮፍ ኢልኩም ኣብ ዩቱብ ክትመሃርዎ ዝደለኹም ክትረኽቡ ትኽእሉ ኢኹም ማለት እዩ። ንኣብነት ከም ዝበል እዚ ድብለኩም ዘለኹ ንባዕሉ ኮንተንት ራይቲንግ ኮፍ ኢልኩም ኣብ ዩቱብ ክትመሃሩ ትኽእሉ ኢኹም ማለት እዩ። ግድን ብትግርኛ ዝተሰርሐ ጥራይ ክትብሉ የብልኩምን፣ ብእንግሊሽ ዝተሰርሐ ዋላ ኮፍ ኢልኩም ተምሃሩ ማለት እዩ። ፎከስ ኮንኩም ክትመሃርዎ ጥራይ ኣለኩም ማለት እዩ። ነዚ ኮንተንት ራይቲንግ ክትመሃሩ ግዜ ዝወስደልኩም ካብ 3 ወርሒ ስጋብ 6 ወርሒ እዩ። ድፋእ ተባሂሉ ድማ ስጋብ ዓመት ክወስደልኩም ይኽእል እዩ ማለት እዩ። ተማሂርናዮ ኣለና። ከምዚ ዝበልካዮ ድማ ምስ ኢንተርናሽናል ሰባት ክንሰርሓሉ እንድሕር ኮይና ድማ ብምንታይ ክንራኸብ ንኽእል እንድሕር ኢልኩምኒ ምስ ዝተፈላለዩ ማለት እዩ። ወላ ምስ ናትና ሕብረተሰብ ክትራኸብሉ ትኽእሉ ኣፕወርክ ኤንድ ፋይቨር ከምኡ ድማ ሊንክደን ኣለዉ ማለት እዩ። መቸም ነዚኦም ዘይፈልጦም ሰብ ኣሎ ኣይብልኒ። ምናልባት እቶም ዘይትፈልጦም ድማ በዚኦም ከመይ ጌርካ ኣካውንት ክሬት ጌርካ ክትሰርሕ ትኽእል ወይ ከዓ ምስ ዝተፈላለዩ ሰባት ክሬት ጌርካ ምስ ዝተፈላለዩ ኢንተርናሽናል ሰባት ክሰርሕ ትኽእል ስራሓት ንድብል ድማ ቀሊል እዩ ማለት እዩ። ኣለኩም ኣብ ዩቱብ ኣቲኹም ከመይ ጌርካ ኣፕወርክ ትኸፍት፣ ፋይቨር ትኸፍት፣ ሊንክደን ትኸፍት ንድብል ቸክ ግበርዎ ማለት እዩ። ብምንታይ ዓይነት ሞያ ስራሕ ንድሊ ኣለና፣ ከምኡ ድማ እንታይ እንታይ ዘማልአ ፖርቶፎሊዮ ኣለና ንድብል ጥራሕ ኢና ክሬት ንገብር ኣብኡ። ሶ በዚኦም ተጠቂምና ምስ ዝተፈላለዩ ሰባት ክንሰርሕ ንኽእል ኢና። ሓደ ስራሕ ክስርሓሉ ዝደልን ሓደ ሰብ ስራሕ ክሰርሕ ዝደልን ዘራኸቡ ዌብሳይታት ከምኡ ድማ ኣፕሊኬሽናት እዮም ማለት እዩ። ሶ ከምዚኦም ተጠቂምና ክንሰርሕ ንኽእል ኢና ማለት እዩ። ሶ ራይተር ከምዚ ጌርኩም ክትጥቀሙ ትኽእሉ ኢኹም ማለት እዩ። እቲ ካልኣይ ቀፂልና ክንሪኦ ዝሓሰብኩ ድማ ቪድዮ ኤዲቲንግ እዩ ማለት እዩ። መቸም ቪድዮ ኤዲቲንግ ክንብል ከለና ኣብ ሰዓት እዚ ብፍላይ ከም ሕብረተሰብ ኣነ ክርእዮ ከለኹ ከም ካልእ ጌርኩም ኣይትውሰድዎ፣ ጥራይ ንካሜራማን ዝምልከት ጌርና ኢና ንወስዶ ማለት እዩ። ንካሜራማን ጥራይ ዝምልከት ግን ኣይኮነን። ንኹሉ ሰብ ኣብ ሶሻል ሚድያ ዝነጥፍ ዘሎ ከምኡ ድማ ክነጥፍ ዝደለየ ሰብ ቪድዮ ኤዲቲንግ ግድን እዩ ዘድልዮ ማለት እዩ። ቪድዮ ኤዲቲንግ ክመሃር ዘድልዮ ነገራት እንታይ እዮም? ሶሻል ሚድያ ይኹን ከምኡ ድማ ንመርዓታት ይኹን ዝጥቀመሎም ዘለዉ ኣዶቢ ፕሪሚየር ፕሮ ከምኡ ድማ ኣፍተር ኢፌክት ከምኡ ድማ ዝተፈላለዩ ኣለዉ ናይ ኣዶቢ ፕሪሚየር ፕሮ ንኤዲት ንጥቀመሎም ሶፍትዌራት ኣለዉ። እንተደሊኹም ድማ ብኣፕሊኬሽን ድማ ኣለዉኹም ማለት እዩ፣ ከም በዓል ካፕካት ዝበሃሉ ማለት እዩ። እስኹም ነዚኦም ውስን ኣቢልኩም ኣብ ሓደ ማስተር ከተብሉ ኣለኩም ማለት እዩ። ኣብ ሓደ ማስተር ንኣብነት ሓደ ሰብ ኣዶቢ ፕሪሚየር ፕሮ ከመይ ጌርካ ኤዲት ትግበር እንድሕር ፈሊጥዎ ሃልዩ፣ ነዞም ኣፕሊኬሽን ድማ ቀለልቲ ስለ ዝኾኑ ኖርማል እዩ ማለት እዩ። ክትፈልጥዎም ዘለኩም ካብ ናተይ ተመክሮ ድማ ከካፍለኩም ዝደልዮ እንታይ እዩ፣ ሓደ ሰብ ቪድዮ ኤዲቲንግ እንድሕር ተማሂሩ ናቱ ቪድዮ ክሰርሕ ይኽእል እዩ፣ ወይ ድማ ናይ መርዓታት ናይ ካሜራማናት ባዕሉ ተቐቢሉ ክሰርሕ ይኽእል እዩ። ካብኡ ዝበለፀ ድማ ምስኦም ተቆፂሩ ክሰርሕ ይኽእል እዩ ማለት እዩ። ንዓና ዘድልየና እንታይ እዩ? ኮፍ ኢልና ግዜና ሂብና ንቪድዮ ኤዲቲንግ ዝምልከት ነገራት ምርኣይ ማለት እዩ። ማስተር ከተብልዎ ዝደለኹም ሶፍትዌር መጀመርያ ማስተር ኣብሉ፣ ድሕሪኡ ድማ እንዳቀያየርኩም ክትሰርሑ ትኽእሉ ኢኹም ማለት እዩ። እመኑኒ፣ እቲ ዝቐለለ ቪድዮ ኤዲቲንግ እዩ ማለት እዩ። ዘድልየና እንታይ እዩ? ኣብቲ ደሊናዮ ዘለና ሶፍትዌር ቱልስ ምፍላጥ ጥራሕ እዩ ማለት እዩ። እቶም ቱልስ እንድሕር ፈሊጥናዮም ካልእ ነገር ቀሊል እዩ ማለት እዩ። ቪድዮ ኤዲቲንግ ክትመሃሩ እንድሕር ደሊኹም ኮፍ ኢልኩም እንድሕር ተማሂርኩም ብዙሕ ብትግርኛ ዝተሰርሐ ቪድዮታት ኣሎ፣ ከምኡ ድማ ብእንግሊሽ ዝተሰርሐ ቪድዮታት ኣሎ ማለት እዩ። ቪድዮ ኤዲቲንግ ካብ 3 ወርሒ ስጋብ 6 ወርሒ ጥራሕ እዩ ክወስደልኩም ዝኽእል ማለት እዩ። ምናልባት ቪድዮ ኤዲቲንግ እንድሕር ክኢልኩም ድማ ካብቶም ብዙሓት ገለ ሰባት ምሳይ ከም ኤዲተር ኮይንኩም ክሰርሑ ትኽእሉ ኢኹም ማለት እዩ። ብፍላይ ኣብ ሰዓት እዚ ከዓ ናይ ዩቱብ ኣውቶሜሽን ተጀሚሩሉ ኣብ ዘለዎ ሰዓት ኤኣይ ሶፍትዌራት ተጠቂምኩም ናትኩም ፌስለስ ዩቱብ ክትጅምሩ ትኽእሉ ኢኹም ማለት እዩ። ከምዚ ክብል ከለኹ ግን ኣትሊስት ቪድዮ ኤዲቲንግ ክትክእሉ ኣለኩም ማለት እዩ። ሶ ከምዚ ዝበልክያው ሲ ቪድዮ ኤዲቲንግ ተማሂርና ኣለና፣ ከምኡ ድማ ካብ 3 ወርሒ ስጋብ 6 ወርሒ ወሲድልና እንድሕር ማስተር ከነብሎ ክኢልና፣ ድሕሪኡ ስራሕ ከመይ ጌርና ንሰርሓሉ ንትብሉ ሰባት ድማ ኣፕወርክ፣ ፋይቨር፣ ሊንክድን ዝበሃሉ ኣብኡ ኣቲኹም ክትሰርሑ ትኽእሉ ኢኹም ማለት እዩ። እሶም እንታይ እዮም? ሰራሕን ኣስራሕን እዮም ዘራኽቡ ማለት እዩ። እስኹም እንታይ ኢኹም? ነቶም ኣካውንት ከፊትኩም ናትኩም ፖርቶፎሊዮ ተዳልዉ፣ ከምኡ ድማ ናትኩም ባክግራውንድ ዘድልዩኩም ነገራት ኤክስፒሪየንስ ዘለኩም እንድሕር ኮይንኩም ድማ ኣብኡ ትደልዩ ማለት እዩ። ግድን ብገንዘብ ጥራይ ዘይኮነ ንልምድኹም ክትብሉ ንባዕሉ ብናፃ ሰሪሕኩም ስራሕትኩም ኣማዕብሉ ማለት እዩ። ኣትሊስት ካብ 10 ስጋብ 20 ቪድዮ ኤዲት ዝሰራሕኩም እንድሕር ሃሊኩም ኮይኑ ልምዲ ኣብኡ ስራሕ ደይ ክትረኽብሉ ኣይትኽእሉን ኢኹም ማለት እዩ። ስራሕ ክትረኽቡ ትኽእሉ ኢኹም ማለት እዩ። ኣብኡ ዘድልየኩም እንታይ እዩ? ብዙሕ ሰብ ኣስራሕ ይደሊ እዩ፣ ከምኡ ድማ ስራሕ ዝደሊ ሰብ ስለ ዝኾነ ተወዳደርቲ ስለ ዝኾንኩም ንስኹም ተወዳዲርኩም ዝሓሽኩም ሰባት ኮይንኩም ክትቀርቡ ጥራሕ እዩ ዘለኩም ማለት እዩ። ሶ ዘድልየኩም እንታይ ከም ዝበልኩኹም ንሰለስቲኦም ማለት እዩ፣ ፋይቨር፣ ኣፕወርክ ከምኡ ከዓ ሊንክድን፣ ነዚኦም ክሬት ግበርዎም። ናትኩም ዘለኩም ልምድታት ከዓ ኣቐምጡ ማለት እዩ። ብናፃ ክንሰርሕ ኢና ንኽእል እንድሕር ኢልኩም ድማ ብናፃ እንዳሰራሕኩም ናትኩም ሞያ፣ እቲ ናትኩም ባክግራውንድ፣ እቲ ናትኩም ፖርቶፎሊዮ ቢልድ ይግበርዎ ማለት እዩ። ሶ ቪድዮ ኤዲቲንግ ከምዚ ጌርኩም ክትክእሉ ትኽእሉ ኢኹም ማለት እዩ። እቲ ሳልሳይ ድማ ግራፊክስ ዲዛይን ማለት እዩ። ግራፊክስ ዲዛይን ክንብል ከለና ድማ ኣብ ሰዓት እዚ ንሪኦ ዘለና ብመልክዕ ኩሉ ስእልታት ወይ ከዓ ናይ ዩቱብ ክኾኑ ይኽእሉ፣ ናይ መርዓ ባነራት፣ ቢዝነስ ካርድታት፣ ዝተፈላለዩ ንሪኦም ዘለና ስእልታት ግራፊክስ ዲዛይን ክእለት ዘለዎ እዩ ዝሰርሖም ንዕኦም ማለት እዩ። እዚኦም ክንብል ከለና ንኣብነት ኣነ ዝጥቀመሉ ኣብ ታምብኔል እንድሕር ሪኢኹሞ ባዕለይ ዝሰራሕክዎ እዩ። ከምዚ ክብል ከለኹ ግን ካብዚ ንላዕሊ ክስርሑ ዝኽእሉ ስራሓት ኣለዉ ማለት እዩ። ንኣብነት ዝተፈላለዩ ዩቱበራት እንድሕር ሪኢኹሞ ድማ ኣብ ቅድሚ ዘቐምጥዎ እንድሕር ሃልዩ ስእሊ ንዕኦም ሓደ ግራፊክስ ዲዛይን ዝኽእል እዩ ዝሰርሕ ማለት እዩ። ከምዚ ክብል ከለኹ ኣምፃ ኣቢልካ ጥቃዕ ናይ ዘበልካዮ ደይኮነ ዝተፈላለየ መልክዑ ነቲ ቪድዮ ናትካ ዝገልፅ መልክዕ ጌርካ ምሃብ እዩ ማለት እዩ። ግራፊክስ ዲዛይነር ንክትኮኑ ድማ ዘድልዩኹም ሶፍትዌራት ድማ ከም በዓል ፎቶሾፕ ኣለዉ፣ ከምኡ ድማ ዝደለኹም ከም በዓል ካንቫ ኣለዉ፣ ፒክስላብ ዝበሃሉ ኣለዉ። ሶ ንዑ እስኹም ዘድልዩኹም ነዚኦም ማስተር ምባል እዩ ማለት እዩ። ከምቲ ዝበልኩኹም እዚ ንባዕሉ ቅልል ዝበለ እዩ፣ ከቢድ ኣይኮነን። ኣነ ቅድሚ ዩቱብ ምጅማረይ ከቢድ ገይረ እየ ዝወስዶ ነይረ። ዩቱብ ምስ ጀመርኩ ግን ኩሉ ነገር ቀሊል ምዃኑ ተረዲእኒ ማለት እዩ። ንዓኹም ዘድልየኩም ቁሩብተይ እንታይ፣ ምናልባት ብፍላይ እቶም ተመክሮ እንድሕር ነይርኩም ናይ ኢድ ስእሊ ክስእሉ ትኽእሉ ነበርኩም ሰባት እንድሕር ኮንኩም ቀሊል እዩ ማለት እዩ። ዝተፈላለየ ሎጎታት ናይ ካምፓኒታት ክሰርሑ እንድሕር ኮንኩም፣ ግራፊክስ ዲዛይን ኮንኩም ክሰርሑ ድሌት ዘለኩም ሰባት እንድሕር ኮንኩም ዘድልየኩም እንታይ እዩ? ከምቲ ዝበልኩኹም ኮፍ ኢልኩም ኣብ ዩቱብ ምምሃር እዩ ማለት እዩ። እመኑኒ ግድን ኮርስ ክትገዝኡ ኣለኩም ማለት ኣይኮነን። ኮፍ ኢልኩም ኣብ ዩቱብ እንድሕር ኣብ መዓልቲ 1 ሰዓት ወይ ከዓ ሰዓትን ፈረቓን ወይ ድማ ፍርቂ ሰዓት እንድሕር እንዳሃብኩም ተማሂርኩም ካብ 3 ወርሒ ስጋብ 6 ወርሒ ክወስደልኩም ይኽእል እዩ ማለት እዩ። ከምዚ እንድሕር ኢለኩም ኣትሊስት ምስ ዩቲዩበራት ኮይንኩም ስራሕ ክትሰርሑ ትኽእሉ ኢኹም ማለት እዩ። ነፍሲ ወከፍ ዩቲዩበር ባዕሉ ኩሉ ከማልኦ ኣይክእልን እዩ ወይ ከዓ ዓቕሚ የብሉን። ምክንያቱ ግዜ ስለ ዝወስደሉ፣ ግዜ ከጥፍእ ከዓ ስለ ዘይደሊ ማለት እዩ። ካባይ ጀሚርካ እስኹም ኣትሊስት ነቶም ዩቲዩበራት ንፈልጦም ወይ ከዓ ትፈልጥዎም ንስኹም ብቴክስት ጌርኩም ዲኹም ገለ ካብቲ እሶም ዝጥቀምሎም ንላዕሊ ኣሰኣእላ ወይ ከዓ ኣጠቓቕማ ታምብኔል ከምኡ ከዓ ባነር እንድሕር ዝሓሸ ክትገብሩ ክኢልኩም ደዊልኩም ወይ ከዓ ቴክስት ጌርኩም ነዚ ናትካ ታምብኔል ወይ ከዓ ነቲ ናትካ ባነር ከመሓሸልካ ይኽእል እዩ፣ ካብዚ ሕጂ ዘለዎ ንላዕሊ ገይረ ኢልኩም ብናፃ ሰሪሕኩም ኣትሊስት እቲ ናትኩም ፖርቶፎሊዮ ቢልድ ክትገብርዎ ትኽእሉ ኢኹም ማለት እዩ። ሶ ከምዚ ጌርኩም ድማ እቲ ናትኩም ስኪል እናዓበየ ይኸይድ። ምስ ግዜ ድማ ምስ ካምፓኒታት ሎጎታት እንዳሰራሕኩም፣ ብዙሓት ታቤላታት እንዳሰራሕኩም ምስ ብዙሓት ካምፓኒታት ክሰርሑ ትኽእሉ ኢኹም ማለት እዩ። ከመይ ጌርና ስራሕ ክንረክብ ንኽእል ንዝብል ድማ ኣፕወርክ፣ ፋይቨር፣ ሊንክድን ተጠቂምኩም ስራሕ ክትረኽቡ ትኽእሉ ኢኹም ማለት እዩ። በዚአን ተጠቂምኩም ግን፣ በዘን ሰለስተ ግን ኣነ ድፈልጠን ተጠቂምኩም ስራሕ ክትረኽቡ ትኽእሉ ኢኹም ማለት እዩ። ከምቲ ዝበልኩኹም ምስ ብዙሓት ዓለም ለኻውያን ሰባት ኣብ ገዛኹም ኮይንኩም ክሰርሑ ትኽእሉ ኢኹም ማለት እዩ። ንስኹም ዝሓሸ ቢልድ ግበሩ ፖርቶፎሊዮ። ፖርቶፎሊዮ እንድሕር ቢልድ ጌርኩም ድማ ብዙሕ ሰብ ክደልየኩም ይኽእል እዩ ማለት እዩ። ምስ ናትና ሕብረተሰብ ድማ ክሰርሑ ትኽእሉ ኢኹም ማለት እዩ። ከም ተወሳኺ ድማ ምስ ብዙሓት ካሜራማናት ክሰርሑ ትኽእሉ ኢኹም፣ ወይ ድማ ንባዕልኹም ከም ተወሳኺ ካሜራማን ኮይንኩም ግራፊክ ዲዛይን ስለ ትኽእሉ ኩሉ ባዕልኹም ኣማሊእኹም ክትጥቀሙ ትኽእሉ ኢኹም ማለት እዩ። ዝተፈላለዩ ስእሊ እንዳሰኣልኩም ድማ ዝሓሸ ገንዘብ ወይ ከማ ዝሓሸ ኢንካም ክህልወኩም ይኽእል እዩ ማለት እዩ። ሶ ግራፊክስ ዲዛይን ነዚ ይመስል። እቲ ከም ራብዓይ ገይረ ክንሪኦ ሓሲበ ዘለኹ ድማ ሶሻል ሚድያ ማናጀር እዩ ማለት እዩ። መቸም ሶሻል ሚድያ ማናጀር ክንብል ኩልና ናይ ብዙሓት ሶሻል ሚድያታት ዝጥቀሙ ሰባት ኣካውንት ማነጅ ምግባር እዩ ማለት እዩ። ኣብ ሰዓት እዚ ብዙሕ ሰብ እዩ ሶሻል ሚድያ ዝጥቀም ዘሎ ማለት እዩ። ሓደ ሰብ ነዞም ኩሎም ዋና እንድሕር ኮይኑ ነዞም ኩሎም ማነጅ ክገብር፣ ኣብ ሰዓቶም ፖስት ክብል፣ ኣብ ሰዓቶም ቪድዮ ሰሪሑ ፖስት ክብል ወይ ከዓ ኣብ ሰዓቶም መን ቴክስት ፅሒፍለይ፣ መን ኮመንት ፅሒፍለይ፣ መን ሕቶታት ሓቲተኒ ኢሉ ቸክ ክገብር ክብድ ዝበለ ስለ ዝኾነ ነዞም ነገራት እዚኦም እንታይ ዝገብርሎም? ሶሻል ሚድያ ማናጀር ዝገብረሎም ማለት እዩ። ከም ሶሻል ሚድያ ማናጀር ኮይኑ ዝሰርሕ ሰብ ድማ ነዞም ኩሎም ሶሻል ሚድያታት ማኔጅ እንዳገበረ ነቶም ኣብ ኩሉ ዝፀሓፈሎም ኮመንት ይኹን ሕቶታት ይኹን ዝተፈላለዩ ፅሑፋት ዝምልስ ማለት እዩ። ዝኾነ ነገር ነቲ ኣካውንት ስካመራት ከየጋጥምዎ ድማ ባዕሉ ማኔጅ እንዳገበረ ደስተኻኽል ሶሻል ሚድያ ማናጀር ይበሃል ማለት እዩ። ሶሻል ሚድያ ማናጀር ማለት ብሕፅር ዝበለ ነዞም ኩሎም ሶሻል ሚድያታት ማኔጅ ምግባር ማለት እዩ። ንኣብነት ንዓይ ኣብ ሰዓት እዚ ፌስቡክ ኣለኒ፣ ኢንስታግራም፣ ዩቱብ፣ ቲክቶክ፣ ዋትሳፕ ኣለኒ ማለት እዩ። ሶ ነዞም ኩሎም ሶሻል ሚድያ ግን ባዕለይ ማኔጅ ክገብር እንድሕር ተዘይክኢለ ንሓደ ሶሻል ሚድያ ማናጀር ይቆፅሮ። እቶም ኩሎም ሶሻል ሚድያታት ኣካውንተይ ድማ ንዑ ይሂቦ ማለት እዩ። እሱ ድማ ኣብ ገዝኡ ኮይኑ ማኔጅ እንዳገበረ ኣነ ዘጨናንቕ የብለይን። ሶ እንታይ እየ ዝገብር ኣነ? ኣብ ዝደለኹሉ ሰዓት ፖስት ክገብር እንዳደለ ወይ ከዓ እንታይ እንታይ ክንሰርሕ ንኽእል ንድብል ምስኡ እንዳተማኸርኩ ፖስት ኣብ ንብለሉ ሰዓት ምስኡ ዲስካስ እንዳገበርኩ እሱ ፖስት ይብል ማለት እዩ፣ ንዓይ ተኪኡ ማለት እዩ። ብሕፅር ዝበለ ሶሻል ሚድያ ማናጀር ማለት ናይ ሓደ ሶሻል ሚድያ ተጠቃሚ ኣካውንት ባዕሉ ማኔጅ እንዳገበረ ባዕሉ ድላዩ ዝሰርሕ ማለት እዩ። ከም ንዕኡ ተኪኡ ክሰርሕ ዝኽእል ማለት እዩ። ሶ ሶሻል ሚድያ ማናጀር ክትኮኑ እንድሕር ደሊኹም ዘድልየኩም እንታይ? ኣትሊስት ቁሩብተይ ቋንቋ ክትክእሉ ኣለኩም። ኣትሊስት ንባዕሉ እንግሊሽ ክዛረቡ እንድሕር ክኢልኩም፣ ካልእ ከም ተወሳኺ ድማ እንድሕር ሃልይኩም ዝፀበቐ ማለት እዩ። ሶ ከም ሶሻል ሚድያ ማናጀር ኮይንኩም ክሰርሑ እንድሕር ደሊኹም እንታይ ዘድልየኩም? ዓቕሊ ዘድልየኩም። ምክንያቱ ናይቶም ትሰርሑሎም ሰባት ናይ ኩሎም ማኔጅ ክትገብሩ ስለ ዘለኩም ተኸታቲልኩም ዝኾነ ነገር ኣብቲ ኣካውንታት ከየጋጥም ባዕልኹም ቸክ ስለ ትገብርዎ ነዚ ድማ ዓቕሊ የድልየኩም እዩ። ከምኡ ድማ ኩሉ ነገር ብንቕሕ ዝበለ ኣካይዳ ጥራሕ ኢኹም ክትከዱ ትኽእሉ ማለት እዩ። ሶ ከመይ ጌርና ኸ ስራሕ ክንረክብ ንኽእል ንብል ድማ ፋይቨር፣ ሊንክድን፣ ኣፕወርክ ኣቲኹም ኣብኡ ስራሕ ክትደልዩ ትኽእሉ ኢኹም። እንተዘይኮይኑ ድማ ኣብቲ ናትኩም ሶሻል ሚድያ ሶሻል ሚድያ ማናጀር ክሰርሕ ይኽእል ኢልኩም ፖስት እንዳበልኩም ኩሉ ግዜ ሰባት ከም ዝኣምኑኹም ወይ ከዓ ምሳኹም ኮንታክት ኮይኖም ናቶም ሶሻል ሚድያ ኣካውንት ማኔጅ ክትገብሩሎም ክሓትኹም እዮም ማለት እዩ። ሶ ሶሻል ሚድያ ኣነ ክሳብ ሕጂ ርእየ ዘለኹ ብዙሓት ሰባት እዮም ክሰርሑ። ኣነ ንባዕሉ ደስ ዝብለኒ ስራሕ እዩ ማለት። ሶ ሶሻል ሚድያ ማናጀር ነዚ ይመስል ማለት እዩ። ከም ሓምሻይን ናይ መወዳእታን ጌርና ክንሪኦ ሓሲበ ዘለኹ ድማ ቨርቹዋል ኣሲስታንት እዩ ማለት እዩ። ቨርቹዋል ኣሲስታንት ማለት ድማ ከምቲ ንፈልጦ ኣሲስታንት ማለት ሓገዝ ወይ ከዓ ኣገልግሎት ምቕራብ ማለት እዩ፣ ንዝተፈላለዩ ሰብ ማለት እዩ። ንሕና ድማ ቨርቹዋል ኣሲስታንት ኮይና ክንሰርሕ እንድሕር ድሌት ሃሊና ኮይኑ ናይ ዝተፈላለዩ ሰባት፣ ናይ ግለሰባት ወይ ድማ ናይ ካምፓኒታት ሶሻል ሚድያ ተጠቀምቲ እንድሕር ኮይኖም ባዕልና ናይቲ ኩሉ ናቶም ሶሻል ሚድያ መልሲ ንህብ፣ ባዕልና ነማልእ ማለት እዩ። ንኣብነት ነቲ ካምፓኒ ኢሜይል ተተፃሒፍዎ ባዕልና ኣገልግሎት፣ ባዕልና መልሲ ንህብ፣ ኢሜይል ንፅሕፍ። ከምኡ ድማ እቲ ካምፓኒ ንኣብነት ናብ ሓደ ቦታ እንድሕር ክገይሽ ኮይኑ ናብቲ ዝገይሾ ዘሎ ዓዲ፣ እቲ ዓዲ እንታይ እንታይ ዘማልእ እዩ ወይ ከዓ ነቲ ዘልዎ ዘሎ ጉዕዞ ዝኸውን ኩሉ ነገር ዘማልእ ባዕልና ነዳልወሉ ማለት እዩ። ንኣብነት ናብቲ ዝኸዶ ዘሎ ዓዲ እቲ ግለሰብ ንኣብነት ካብ ሓደ ዓዲ ናብ ሓደ ዓዲ እንድሕር ዝኸይድ ሃልዩ፣ ንሕና ድማ ናቱ ቨርቹዋል ኣሲስታንት እንድሕር ኮይንና ነቲ ዘድልዮ ጉዕዞ ባዕልና ኩሉ ነማልኣሉ ማለት እዩ። ንኣብነት ነቲ ቆፂርናሉ ንሰርሖ ዘለና ካምፓኒ እንድሕር ካስተመራት ድዮም፣ ካስተመራት ወይ ከዓ ዝተፈላለዩ ሰባት እንድሕር መፂኦም ባዕሉ እቲ ካምፓኒ ደይኮነ ንሕና ባዕልና ኩሉ ነገር እቲ ጉዳያት ንውድኦ ማለት እዩ። ከምቲ ዝበልኩኹም ንባዕሉ ኢሜይል፣ ናይ ኢሜይል ምምላስ ክኸውን ይኽእል እዩ፣ ቆፀራታት ምሓዝ ክኸውን ይኽእል እዩ፣ ዝተፈላለየ ስራሓት ክንሰርሕ ንኽእል ኢና። ደስ እንታይ እዩ፣ ከም ቨርቹዋል ኣሲስታንት ኮይና ክንሰርሕ እንድሕር ኮይና ብሕፅር ዝበለ ነቲ ካምፓኒ ወይ ድማ ነቲ ግለሰብ ንሰርሓሉ ዘለና ኣካል ኩሉ እቲ ንዕኡ ዝምልከት ነገራት ኩሉ ባዕልና ከም ኣገልገልቲ ከም ባዕልና ንሰርሖ ማለት እዩ። ሶ ቨርቹዋል ኣሲስታንት ኮይንኩም ክሰርሑ እንድሕር ትደልዩ ኮይንኩም ንዓኹም ዘድልየኩም እንታይ እዩ? ተመክሮ ቁርብተይ ቋንቋ ከድልየኩም ይኽእል እዩ። ከምቲ ዝበልኩም ድማ ቁርብተይ ምስ ሰባት ዘለኩም ኮሚኒኬሽን፣ ምስ ሰባት ከመይ ኮይንካ ክትቀርብ ኣለካ ንድብል ምፍላጥ ጥራሕ ማለት እዩ። እዚ መስል ቨርቹዋል ኣሲስታንት ማለት። ሶ እዞም ሓሙሽተ ተጠቂምኩም ብዙሕ ስራሕ ክሰርሑ ትኽእሉ ኢኹም ድብል ተስፋ ኣለኒ ማለት እዩ። ምናልባት ዘይበርሃልኩም ነገር እንድሕር ሃልዩ ንኽብርሃልኩም ኣብ ቀፃሊ ቪድዮ ክብርሃልኩም ትደልይዎ ነገር እንድሕር ሃልዩ ኣብ ኮመንት ፀሓፉለይ ማለት እዩ። ናይ ሎማዓንቲ ቪድዮ ነዚ ይመስል። ምናልባት ሓሳባት ወይ ከዓ ርእይቶ እንድሕር ሃልይኩም ኣብ ኮመንት ኣቐምጥለይ ማለት እዩ። ከምቲ ዝበልኩኹም እዚ ቻናል እዚ መሃሪ ከምኡ ከዓ ጠቓሚ ዝኾነ መልእኽቲ ደመሓልፍ ሳብስክራይብ ብምግባር ፋሚሊ ናይዚ ቻናል ኩኑ ማለት እዩ። ከምቲ ዝበልኩኹም ናሆም ምሳኹም ፅናሕኩ። Thank you so much. See you next time.